ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተኸታተልትና ከመይ ተምስዩ? ንሎሚ ቀዳም 21 ታሕሳስ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ኣርእስተ ዜና ፍልም። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ተቐቢሉ ኣዘራሪቡ። ኣብ ከረን ተሳትፎ መንእሰያትን ደቂ ኣንስትዮን ኣብ ሕርሻዊ ዋኒን ንምዕባይ ዋዕላ ተቓኒዑ። ምምሕዳር ዞባ ሰሜናዊ ቀይሕ ባሕሪ ንልምዓታዊ መደባት ኣብ ዘሰጉም ጉዳያት ዘትዩ። ፈረንሳ ኣብ ጫድ ኣዋፊራቶ ንዝጸንሐት ሰራዊት ካብ 20 ታሕሳስ ከተውፅኦ ጀሚራ። ኣብ ኩባ ንበይናዊ እገዳታት ኣሜሪካ ዝቃወም ሰፊሕ ሰላማዊ ሰልፊ ተኻይዱ። መንግስቲ ማላዊ ኣሜሪካ ካብ ሃገሩ ትዕድጎ ናይ ዝነበረ ክቡር ዕንቁታት ቀረጽ ክትከፍል ሓቲቱ። ፕሬዚደንት ኢሳያስ ኣፈወርቂ ሎሚ ንፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ተቐቢሉ ኣዘራሪቡ። ጋዜጠኛ ዳናይት ገብረ ህይወት ዘዳለወቶ ጸብጻብ ይስዕብ። ፕሬዚደንት ኢሳያስ ኣፈወርቂ ሎሚ 21 ታሕሳስ ኣብ ሰዓታት ቅድሚ ቀትሪ ኣብ ዓዲ ሃሎ ንፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ኣምባሳደር ሹ ፔንግ ተቐቢሉ ኣዘራሪቡ። ፕሬዚደንት ኢሳያስን ኣምባሳደር ሹን ኣብ ርክቦም ኣብ ክልተኣዊ ዝምድና ኤርትራን ቻይናን ንኤርትራን ሃገራት ዝዞባን ኣብ ዘገድሱ ጉዳያትን ንዕኦም ዝጸልዉ ኣህጉራዊ ምዕባለታትን ከምኡ እውን ብመሰረት ኣኼባ መራሕቲ ሃገራት ኣፍሪቃን ቻይናን መንግስቲ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ከተግብሮ ወጢኑ ብዛዕባ ዘሎ መደባት ልምዓትን መቓን ትግባርኡን ኣተኪሮም ተመያይጦም። ኣብቲ ርክብ ኣምባሳደር ሹ ቻይና ምስ ሃገራት ቀርኒ ኣፍሪቃ ብሓፈሻ ምስ ኤርትራ ድማ ብፍላይ ኣብ እትገብሮ ጽምዶ ምስፋን ሰላምን ምርግጋእን መሰረታዊ ከም ዝኾነ ብምጥቃስ ቻይና ንቐዳምነታት መደባት ልምዓት መንግስቲ ኤርትራ ርዒማ ኣበርክቶ ክትገብር ቅርብቲ ምዃና ኣረጋጊጹ። ፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ኣምባሳደር ሹ ፔንግ ንኤሪና ኣብ ዝሃቦ ሓበሬታ ኣብቲ ዝተላዕለ ዞባውን ኣህጉራውን ጉዳያት መንግስታት ኤርትራን ቻይናን ተቐራራቢ ርድኢትን መርገጽን ከም ዘለዎም ክግንዘብ ከም ዝኸኣለ ብምንጻር መንግስቲ ቻይና ኣብ ልምዓታውን ጸጥታውን መዳያት ምስ ሃገራት ቀርኒ ኣፍሪቃ ሓቢሩ ክሰርሕ ድሉው ከም ዝኾነ ገሊጹ። ኣብቲ ርክብ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ህዝባዊት ሪፓብሊክ ቻይና ኣብ ኤርትራ ሚስተር ሊ ዢያንግ ተረኺቦም ነይሮም። ፕሬዚደንት ኢሳያስ ኣፈወርቂ ኣብ ዝሓለፈ ወርሒ መስከረም 2024 ኣብ ቻይና ኣብ ዝተቓንዐ ኣኼባ መራሕቲ ቻይናን ኣፍሪቃን ተሳቲፉ ነይሩ። ፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ኣምባሳደር ሹ ፔንግ ኣብ ዝሓለፈ ወርሒ ሚያዝያ ኣብ ኤርትራ ተመሳሳሊ ርክብ ፈጺሙ ምንባሩ ዝዝከር እዩ። ኣብ ዞባ ዓንሰባ ውሁድ ተሳትፎ መንእሰያትን ደቂ ኣንስትዮን ኣብ ሕርሻዊ ዋኒን ንምዕባይ ዝዓለመ ዋዕላ ብ19 ታሕሳስ ኣብ ከረን ተኻይዱ። ኣቦ ወንበር ኣዋሃዲት ኮሚቴ ኣቶ ኣዛዝ በረኸት ኣብ ዘስምዖ ቃል፣ እቲ ዋዕላ መቐጸልታ ናይቲ ብደረጃ ሃገር ክካየድ ዝጸንሐ ንውሁድ ተሳትፎ መንእሰያትን ደቂ ኣንስትዮን ኣብ ሕርሻዊ ልምዓት ዝድርኽ ዋዕላታት ምዃኑ ብምጥቃስ፣ ኣብ ዓውድታት ሕርሻ ምህዞን ሰንዓን ዝነጥፉ ንምልላይ፣ ከምኡ እውን ጸጋታት ኮሌጅ ሕርሻ ሓመልማሎ ንምጥቃምን ተሳትፎም ንምዕባይን ከም ተወደበ ሓቢሩ። ዋና ዳይሬክተር ክፍሊ ሕርሻን መሬትን ኣቶ ገረ መስቀል ተወልደ ብወገኑ፣ ሚኒስትሪ ሕርሻ ኣበጊስዎ ዘሎ ናይ 5 ዓመታት ስትራቴጂካዊ ውጥን ንምዕዋት፣ ሃገራውያን ማሕበራት ኣብ ሕብረተሰብ ጽቡቕ ዝርግሐ ዘለዎ ውዳቤታት ስለ ዝውንና፣ ኣብ ሕርሻዊ ልምዓት ዝህልወን ተራ ብቐሊል ከም ዘይጥመት ኣገንዚቦም። ውዳበ ሓይሊ ስለ ዝኾነ፣ ንውድብ ዓቕሚ መንእሰያትን ደቂ ኣንስትዮን ኣብ ቀዳምነታት ሕርሻዊ ልምዓት ምውፋሩ ኣገዳሲ ዝበለ ኣቶ ገረ መስቀል፣ ንዘሎ ውሁድ ዕድላትን ጸጋታትን ተጠቒምካ ነዚ ሸቶ ንምዕዋት ብውህደት ክስራሕ ኣዘኻኺሮም። ተሳተፍቲ እቲ መደብ ኣገዳስነቱ ልዑል ብምዃኑ ቀጻልነቱ ክወሓስ፣ ኣፍልጦ ሕብረተሰብ ንምዕባይ ጎስጓሳት ክካየድ፣ ኣፍልጦ መንእሰያት ኣብ ሕርሻ ክዓቢ ስልጠናታት ክውደብ፣ ከምኡ እውን ስድራ ቤታዊ ሕርሻ ብዝሰፍሐ ክተኣታቶ ዝብሉ ሓሳባት ኣቕሪቦም። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዝሃቦ ቃል፣ ምስፋሕ ተጠቃምነት ጋብላዊ ቆፎ ንመደብ ውሑስን መኣዛውን መግቢ ንኹሉ ኣብ ኩሉ ኣርባሒ ምዃኑ ብምጥቃስ፣ ነዚ ብደረጃ ሃገር ተወጢኑ ዘሎ ንጥፈት ንምዕዋት ክስራሕ ጸዊዑ። ኣብ መወዳእታ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ምዕቃብ ማይን ሓመድን ኣብ ዕቤት ሕርሻ ልዑል ተራ ስለ ዘለዎ፣ ኣብቲ ዝድለ ደረጃ ንኽበጽሕ መሓውር ምምሕዳራትን ካልኦት ኣካላትን ምስ ሞያውያን ሕርሻ ተሓባቢሮም ክሰርሑ ጸዊዑ። ኣብቲ ዋዕላ ብክፍሊ ሕርሻ ሃማደኤ ሃማመተን ኮሌጅ ሕርሻ ሓመልማሎን ዝተዳለወ መጽናዕታዊ ጽሑፋት ክቐርብ እንከሎ፣ ብመንእሰያት ዝፈረየ ውጽኢት ምህዞን ሰንዓን ድማ ንምርኢት ቀሪቡ። ምምሕዳር ዞባ ሰሜናዊ ቀይሕ ባሕሪ ኣብ ዝገበሮ ገምጋም ንልምዓታዊ መደባት ኣብ ዘሰጉም ጉዳያት ዘትዩ። ወኪል ኤሪና ደምሳስ ጸጋይ ብመልክዕ ጸብጻብ ንዘዳለዎ ትሕዝቶ ኣብርሃም ዓንደማርያም ከቕርበልና እዩ። ምምሕዳር ዞባ ሰሜናዊ ቀይሕ ባሕሪ ንጥፈታት ምዕቃብ ማይን ሓመድን ብሓፈሻ፣ ምስራሕ ከዘንቲ ማይ፣ ምስፋሕ ትካላት ማሕበራዊ ኣገልግሎት፣ ከምኡውን ምህብታም ጂኦግራፍያውን ስታስቲካውን ስርዓተ ሓበሬታ ብዝሓየለ መልክዑ ክድፍኣሉ ምዃኑ ብ18ን 19 ታሕሳስ ኣብ ዘቃንዖ ገምጋም ገሊጹ። ንሕርሻዊ ንጥፈታት ኣብ ዝዳህሰሰ ጸብጻብ፣ ቀረብ ማይ ህዝብን ጥሪትን ልምዓት ጀራዲንን ንምውሓስ፣ ኣብ ንኡስ ዞባታት ኣፍዓበት፣ ቅሮራን ኣዶብሓን ኣስታት ፍርቂ ሚልዮን ሜትሮ ኩቦ ናይ ምሓዝ ዓቕሚ ዘለወን ኣርባዕተ ዲጋታት ከም እተዛዘማ፣ ክልተ ዲጋታት ድማ ኣብ ንኡስ ዞባታት ናቕፋን ጊንዳዕን ኣብ መስርሕ ከም ዝርከባ በሪሁ። ብተወሳኺ ኣብ ንኡስ ዞባታት ፎሮን ኣፍዓበትን ራህያታት ክህነጻ ከለዋ፣ ኣብ ንኡስ ዞባታት ኣፍዓበት፣ ባጽዕ፣ ሽዕብ፣ ፎሮን ጊንዳዕን ኣብ ምጽጋን መእለዪ ወሓይዝ፣ ምፍዋስ ማይ ኩዖታት፣ ምስራሕ ቀናታዊ ዛላታትን ከትርታትን ኣድማዒ ስራሕ ከም እተዓመ ተሓቢሩ። ንጥዕና ብዝምልከት ሸፈነ ክታበት ንፍሮን ሩቤላን ዕደላ ቫይታሚን ኤን 92 ሚእታዊት ምንባሩ፣ ኣብ ሆስፒታል ባጽዕ ብምትሕብባር ኤርትራውያንን ሱዳናውያንን ሓካይም ን918 ዜጋታት ዕዉት መጥባሕቲ ሓበላ ዓይኒ ከም ተኻየደ፣ ብዘሎ ጥሉል ክራማትን ካልእ ረቋሒታትን ድማ መልከፍቲ ሕማም ዓሶ ከም ዝወሰኸ ተገሊጹ። ኣብ መዳይ ትምህርቲ ኣብ ርሑቕ ገጠራት ሸውዓተ ሓደስቲ ትካላት ቅድመ ትምህርቲ ክኽፈታ እንከለዋ፣ ኣብ ንኡስ ዞባታት ኣፍዓበትን ኣዶብሓን ሰበኽ ሳግማዊ መነባብሮ ንዘለዎም ዜጋታት ዘገልግላ ሰለስተ ሓደስቲ ኣብያተ ትምህርቲ ከም እተራሕዋ፣ ሓንቲ ኣሕዳሪት ቤት ትምህርቲ ጽሙማን ኣብ ማይ ሓባር ኣገልግሎት ክትህብ ከም ዝጀመረት፣ ከምኡውን ኣብ ቤት ትምህርቲ ፈንቅል ባጽዕ ንጽሙማን ተማሃሮ ናይ ቀዳማይ ክፍሊ ትምህርቲ ተጀሚሩ ከም ዘሎ ዝቐረበ ጸብጻብ ኣነጺሩ። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ኣብ ምጽጋን ጽርግያታት፣ ምግራብን ምሕዛእን፣ ምህብታም ስርዓተ ሓበሬታ፣ ከምኡውን ምእካብ ግብሪ ጥሪትን መሬትን ኣተኩሮ ተገይሩ ክስራሕ ተላብዮም። ኣብ መወዳእታ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ኣብቲ ዞባ ዘሎ ጸገማት ንምቅላልን ንምፍታሕን ንሰላሰል ዘሎ መደባት ብምጥቃስ፣ ኣብ ዝመጽእ ዓመት ተታሒዞም ብዛዕባ ዘለዉ መደባት ዝርዝራዊ ሓበሬታ ሂባ። ኣብ ዓዲ ዕጥቀት ንኡስ ዞባ ማይ ዓይኒ ብልዕሊ 7 ሚልዮን ናቕፋ ንሰብን ጥሪትን እተገልግል ዲጋ ትህነጽ ኣላ። እታ ንዓድታት ዓዲ ዕጥቀትን ዓዲ ፈርትን ከተገልግል ብእምንን ቸሜንቶን እትስራሕ ዘላ ዲጋ ልዕሊ 200,000 ሜትር ኪዩብ ማይ ናይ ምሓዝ ዓቕሚ ዘለዋ ኮይና፣ 12 ሜትሮ ቁመትን 120 ሜትሮ ጎንን ከም ዝህልዋ ነቲ ስራሕ ዝመርሕ ዘሎ መሃንድስ ኣስመላሽ የማነ ሓቢሮም። ዛጊት 75 ሚእታዊት ህንጸታ ተዓሚሙ ምህላዉ ምስ ተዛዘመት ድማ፣ ሕጽረት ዝስተ ማይ ናይተን ዓድታት ኣብ ርእሲ ምቅላል፣ ኣብ ምስፋሕ ንጥፈታት ልምዓት መስኖ እውን ልዑል ኣስተዋጽኦ ከም ዝህልዋ ዝሓበረ መሃንድስ ኣስመላሽ፣ ኣብ ህንጸታ ልዑል ተሳትፎን ኣበርክቶን ንዝገብሩ ዘለዉ ኣባላት ሓይልታት ምክልኻልን ነበርትን ሞጒሱ። ኣብቲ ስራሕ ተዋፊሮም ዝርከቡ ኣባላት ሓይልታት ምክልኻል ኤርትራ ኣብ ዝሃብዎ ርእይቶ፣ ሰራዊት ኤርትራ ድርብ ተልእኾ ልምዓትን መኸተን ከም ዘለዎ ብምጥቃስ፣ መስርሕ ህንጸት ናይታ ዲጋ ኣብ ዝተታሕዘሉ ግዜ ንምዝዛም ብዘይተጉላባነት ይሰርሑ ከም ዘለዉ ኣረጋጊጾም። ነበርቲ ዓዲ ዕጥቀት ብወገኖም፣ ኣብ ወቕቲ ሓጋይ ከቢድ ሕጽረት ዝስተ ማይ ከጋጥሞም ምጽንሑ ብምዝካር፣ ምስ ምዝዛም ናይታ ዲጋ እቲ ሽግር መሰረታዊ ፍታሕ ከም ዝረክብ ዘለዎም ጽኑዕ እምነት ገሊጾም። ዓዲ ዕጥቀትን ዓዲ ፈርትን ኣብ ትሕቲ ምምሕዳር ሓውሲ ከተማ ኳዓቲት ይመሓደራ። ኣብ ዞባ ማእከል ኣብ ዝሓለፈ ሰለስተ ዓመታት ብሓምላይ ወፍሪ ልምዓት ብተሳትፎ ኮም ወፋሮ ክረምታዊ ማእቶት ኣባላት ሓይልታት ምክልኻል፣ ከምኡውን ብመንግስታውያንን ዘይመንግስታውያንን ትካላትን ውልቀ ሰባትን ካብ ዝተተኽለ ግራብ እቲ 80 ሚእታዊት ከም ዝጸደቐ ተሓቢሩ። ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃም ተኽሉ ንኤሪና ኣብ ዝሃቦ ሓበሬታ፣ ካብ 2001 ጀሚሩ ብዘሎ ግዜ ካብ ከባቢ በለዛ ክሳብ ምብራቓዊ ጻድፍ፣ ካብ ከባቢ ዓዲ ንፋስ ክሳብ ማይ ድምነትን ጉልዕን፣ ከምኡውን ኣብ ከባቢ እምባደርሆን ምድሪ ዛውልን ብተሳትፎ ዝተፈላለያ ኣካላት ውጽኢታዊ ንጥፈታት ምግራብ ከም ተሰላሰለ ኣብሪሆም። በቲ ዝተተኽለ ኣግራብ መበቆላውን ዘይመበቆላውን ኮይኑ፣ ቀላሚጦስ ብብዝሒ፣ ኣውሊዕ፣ ጽሕዲ፣ ጨዓ፣ ሰራው፣ ኣካቻ፣ ግራዋን ካልኦትን ድማ ብውሕድ መጠን ከም ዘጠቓልል ብምጥቃስ፣ ንሓለውኡ ብዝምልከት ዝተመደቡ ተቖጻጸርቲ ከም ዘለውን ኣግራብ ንዘብረሱ ኣብ ሕጊ ከም ዘቕርቡን ኣረዲኡ። ኣብ መወዳእታ ድማ መደባት ምግራብ ተሳትፎ ንዝገብራ ዘለዋ ትካላት፣ ክፍላተ ሰራዊት፣ ማሕበራት፣ ኩባንያታትን ንኡስ ዞባታትን ብምምስጋን ብዝለዓለ ክድፍኣሉ ኣዘኻኺሮም። ኣብ 2024 ብደረጃ ዞባ ኣስታት 450 ሄክታር ብምዝላይ ንንጥፈታት ምግራብ ድሉው ንምግባር መደብ እኳ እንተነበረ፣ 640 ሄክታር ከም ተዳለወ እቲ ዝተረኽበ ሓበሬታ የነጽር። ሃማመተ ጨንፈር ዞባ ደቡባዊ ቀይሕ ባሕሪ ኣብ ፖለቲካዊ፣ ባህላዊ፣ ማሕበራውን ቁጠባውን መዳያት ንዝዓመሞ ንጥፈታት ዝግምግም ርክብ መሻርኽቲ ኣካላት ኣብ ዝተረኽብሉ ትማሊ 20 ታሕሳስ ኣብ ዓሰብ ኣካይዱ። ኣብ ዝቐረበ ጸብጻብ ውዳቤታት ማሕበር በብደረጅኡ ንምስፋሕ ዳግመ ምውዳብን ምዝርጋሕ ሓደስቲ ውዳቤታትን ከም ተኻየደ፣ ንቕሓትን ብቕዓትን ውዳቤ ተምሃሮ ክብ ንምባል ድማ ሰፋሕቲ መደባት ከም ተሰላሰለ ተሓቢሩ። ብዘይካዚ ተገዳስነት ተምሃሮ ኣብ መኣዲ ትምህርቲ ዘዕቢ ጎስጎሳዊ ንጥፈታት ክካየድ እንከሎ፣ ተወዳዳርነትን መሃዝነትን ተምሃሮ ንኽዓቢ ዝሕግዝ ቅነ ውዳቤታት ኣብ ኩላተን ንኡስ ዞባታት ከም ተኻየደ፣ ከምኡውን ተምሃሮ ዝምባሌኦም ከለልዩ ዝሕግዝ ክለባት ከም ዝቐውም ከም ተገብረ ተገሊጹ። ብተወሳኺ መንእሰያት ሰራሕተኛታት ኣብ ከባቢኦምን ትካላቶምን ጸለውቲ ክኾኑ ዘኽእል ውዳበን መደባትን ከም ተተግበረ፣ ቁጠባውን ሞያውን ዓቕሚ መንእሰያት ተምሃሮን ሰራሕተኛታትን ንምዕባይ ድማ ስልጠናታት ከም ተኻየደ በሪሆም። ሓላፍቲ ጨንፈር ኣቶ ዑስማን ዓብዱልቃድር ንተራን ኣበርክቶን መሻርኽቲ ኣብ ምዕዋት ኣብ መንእሰያት ዝቐንዐ መደባት ድሕሪ ምምስጋን፣ ምሕያል ኩለንተናዊ ብቕዓት መንእሰያት ንሃማመተ ጥራይ ዝግደፍ ስለ ዘይኮነ ብውህደት ክስርሓሉ ተማሕጺኖም። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘም ቃል፣ መንእሰያት ንዘለዎም ናይ ፍልጠትን ሞያን ዓቕሚ ኣብ ረብሓ ትካላቶምን ከባቢኦምን ሕብረተሰቦምን ከውዕሉ ዘኽእሎም ደረጃ ንቕሓትን ውዳቤን ክረጋገጽ ብምዝኻር፣ መደባት ምሕያል መንእሰያት ክዕወት ኩሉ መዳያዊ ምድጋፍ ከም ዝግበር ኣረጋጊጾም። ዜና መስዋእቲ። ኣብ ቃልስን ናጽነት ብዘጋጠሞ ስንክልና ኣብ ትሕቲ ሚኒስትሪ ዕዮን ማሕበራዊ ድሕነትን ክእለ ዝጸንሐ ገዲም ተጋዳላይ ተኸስተ ክብሮም ስምኻቱ ትማሊ 20 ታሕሳስ ኣብ መበል 71 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ መጋቢት 1975 ዓመተ ምህረት ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ተኸስተ፣ ኣብ ወርሒ ግንቦት 1976 ኣብ ኲናት ብዘጋጠሞ ከቢድ መውጋእቲ ዓንዲ ሕቖ ፈለማ ኣብ ሜዳን ፖርት ሱዳንን ድሕሪ ናጽነት ድማ ኣብ መዓስከር ደንደን ክእለ ዝጸንሐ ሓርበኛ እዩ። ስነ ስርዓት ቀብሩ ከኣ ሎሚ 21 ታሕሳስ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ ኣሎ። ሚኒስትሪ ዕዮን ማሕበራዊ ድሕነትን ብመስዋእቲ ገዲም ተጋዳላይ ተኸስተ ክብሮም ስብሃቱ ዝተሰምዖ መሪር ሓዘን እናገለጸ ንስድራ ቤቱን መቃልስቱን ጽንዓት ይምነ። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና ንምክትታልኩም ከኣ ደጊመ ብኽብሪ ዕድመኩም። ኣብ ጫዳ ዋፊራተን ዝጸንሐት ነፈርቲ ኣብ ዝሓለፈ ቀረባ መዓልታት ዝሰሓበት ፈረንሳ፣ ካብ ትማሊ 20 ታሕሳስ ጀሚራ ወተሃደራታ ከተውጽእ ጀሚራ። ኣብ ጫዳ ኣስታት 1000 ወተሃደራት ፈረንሳ ከም ዘለውዋ ዝሕብሩ ጸብጻባት፣ መስርሕ ምውጽኦም ኣብ ዝቕጽል ቅንያት ክዛዘም ከም ዝኽእል ከኣ ይእምቱ። እቲ ግዳማዊ ሰራዊት ኣብ ሃገሩ ኣድላይነት ከም ዘይብሉ እዩ መንግስቲ ጫድ ክሕብር ጸኒሑ። እቲ መንግስቲ ምስ ፈረንሳ ዝጸንሖ ወተሃደራውን ጸጥታውን ውዕል ኣብ ዝሓለፈ ወርሒ ሕዳር ከብቅዕ ከም ዝወሰነ ዝዝከር እዩ። ፈረንሳ ቀዲማ ኣብ ማሊ፣ ኒጀርን ቡርኪና ፋሶን ኣዋፊራቶ ንዝጸንሐ ሰራዊታ ብውሳነ ናይተን ሃገራት ከም ዝሰሓበቶ ኣይርሳዕን። ኣብ ኩባ ንበይናዊ እገዳ ኣሜሪካ ዝቃወም ሰፊሕ ሰላማዊ ሰልፊ ትማሊ 20 ታሕሳስ ተኻይዱ። ኣማኢት ኣሽሓት ሰልፈኛታት ኣብ ከባቢ እቲ ኣብ ርእሰ ከተማ ሃቫና ዝርከብ ኤምባሲ ኣሜሪካ ብምትእኽኻብ ንልዕሊ 60 ዓመታት ኣብ ልዕሊ ሃገሮም ጸኒዑ ዘሎ እገዳ ክለዓል ጸዊዖም። መንግስቲ ኩባ ቁጠባዊ ክሳራ እገዳ ኣሜሪካ ዓመታዊ እናወሰኸ ይመጽእ ከም ዘሎ ብምጥቃስ፣ ምምሕዳር ኣሜሪካ ንምልዓሉ ስጉምቲ ክወስድ ክጽውዕ ጸኒሑ እዩ። በቲ ኣብ 1962 ዓመተ ምህረት ዝጸደቐ በይናዊ ዘይሕጋዊ እገዳ ኣብ ልዕሊ ኲባ ብጠቕላላ ኣስታት 930 ቢልዮን ዶላር ቁጠባዊ ክሳራታት ከም ዝወረደ እዮም ጸብጻባት ዝጠቕሱ። ጽላታት ነዳዲ፣ ትምህርቲ፣ መጓዓዝያን ህንጻን ብሳዕቤናት ናይቲ እገዳ ብኸቢድ ካብ ዝተሃስዩ ምዃኖም ከኣ ክፍለጥ ተኻኢሉ ኣሎ። መንግስቲ ማላዊ ኣሜሪካ ካብ ሃገሩ እትዕድጎ ናይ ዝነበረት ክቡር ዕንቁታት ቀረጽ ክትከፍል ብወግዒ ሓቲቱ። እቲ መንግስቲ ናይ ዝሓለፈ 10 ዓመታት ኣስታት 310 ቢልዮን ዶላር ዘይተኸፍለ ቀረጽ ከም ዘሎ ኣፍሊጡ ኣሎ። እዚ ከምዚ ኢሉ እንከሎ ማላዊ ካብ ፈረንሳዊ ትካል ነዳድን ጋዝን 4 ቢልዮን ዶላር፣ ካብ ቱርካዊ ትካል ፍርያት ትምባኾ ድማ ኣስታት 10 ሚልዮን ዶላር ዘይተኸፍለ ኣታዊ ከም ዘለዋ እትምጉት። ካብዘን ሰለስተ ሃገራት ዝሕተት ዘሎ ዘይተኸፍለ ገንዘብ ኣስታት 300 ዕጽፊ ሃገራዊ ዕዳ ማላዊ ምዃኑ እዮም ጸብጻባት ዘነጽሩ። በዚ ድማ ነቲ ገንዘብ ምስ እትረኽቦ ኣብ ቁጠባ እወታዊ ጽልዋ ከም ዝህልዎ ይእመት። ማላዊ ብጸጋታት ፎስፌት፣ ዩራንየም፣ ሓጺንን ክቡር ዕንቁታትን ዝኣመሰሉ ማዕድናት ሃብታም እኳ እንተኾነት፣ ጽላት ዕደና 1 ሚእታዊት ካብ ጃምላ ሃገራዊ እቶታ ጥራይ ከም ዝሽፍን እዩ ዝግለጽ። መንግስቲ ማላዊ ነቲ መጠን ክሳብ 2060 ዓመተ ምህረት ናብ 10 ሚእታዊት ከደይቦ መደብ ከም ዘለዎ ሓቢሩ ኣሎ። ዕጡቓት ሓይልታት ሊብያ ሓድነታዊ መንግስቲ ከቑሙ ከም እተሰማምዑ ገሊጾም። እዚ ስምምዕ ዝተበጽሐ እቶም ዕጡቓት ኣብ ዝሓለፈ ሳልስቲ ኣብ ሞሮኮ ኣብ ዘካየድዎ ውጽኢታዊ ምንባሩ ዝተጠቕሰ ዝርርብ እዩ። ከም ኣካል እቲ ስምምዕ ድማ ዕጡቓት ጉጅለታት ኣብ ምምሕያሽ ትካላዊ፣ ጸጥታውን ፋይናንሳውን ጽላታት ሊብያ ብሓባር ከም ዝሰርሑ ኣፍሊጦም። ኣብ ትግባረ ናይቲ ስምምዕ እትነጥፍ ሓበራዊት ኮሚቴ ክትቀውም ምዃና ዝጠቐሱ ወከልቲ ናይቶም ሓይልታት፣ እቲ ስምምዕ ተፈጢሩ ንዘሎ ፖለቲካዊ፣ ወተሃደራውን ጸጥታውን ቅልውላው ሰላማዊ መዓልቦ ክረክብ ከም ዝሕግዝ ኣረዲኦም። ዕጡቓት ጉጅለታት ሊብያ ፍልልያቶም ንምጽባብ ከም ዝሰርሑ ብተደጋጋሚ ክገልጹ እኳ እንተጸንሑ፣ ኣብ ባይታ ዝተራእየ ውጽኢት ግና ዛጊት የልቦን። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ማለት ኔቶ ኣብ 2011 ዓመተ ምህረት ኣብ ሊብያ ድሕሪ ዘካየዶ ምትእትታው፣ እታ ሃገር ኣብ ዓሚቕ ጸጥታውን ወተሃደራውን ቅልውላው ከም እተሸመት ዝፍለጥ እዩ። ባይቶ ጸጥታ ውድብ ሕቡራት ሃገራት ኣብ ዲሞክራሲያዊት ሪፓብሊክ ኮንጎ ተዋፊሩ ዘሎ ዓቃብ ሰላም ሰራዊት ክሳብ መወዳእታ ዓመት 2025 ክጸንሕ ወሲኑ። እቲ ኣህጉራዊ ሰራዊት ብጠለብ መንግስቲ ኮንጎ ጠቕሊሉ ክወጽእ ተወጢኑ ምንባሩ ዝፍለጥ ኮይኑ፣ ባይቶ ጸጥታ ብዝሃቦ ሓድሽ ውሳኔ ግና እቲ ናይ ምውጻእ መደብ ተግባራዊ ከም ዘይኮነ ተገሊጹ ኣሎ። በዚ ድማ እቲ ዓቃብ ሰላም ሓይሊ ክሳብ ወርሒ ታሕሳስ 2025 ኣብታ ሃገር ክነጥፍ ምዃኑ ተፈሊጡ። ኣብ ዲሞክራሲያዊት ሪፓብሊክ ኮንጎ ኣስታት 13,000 ዓቃብ ሰላም ሰራዊት ሕቡራት ሃገራት ተዋፊሩ እኳ እንተሎ፣ ጸጥታ ናይታ ሃገር ግን ከውሕስ ከም ዘይከኣለ ክውቀስ ጸኒሑ እዩ። እታ ሃገር ሓንቲ ካብተን ብጸጥታውን ወተሃደራውን ቅልውላዋት ዝሕመሳ ዘለዋ ሃገራት ምዃና ጸብጻባት ይጠቕሱ። መንግስቲ ማሌዥያ ስብርባር ናይታ ቅድሚ 10 ዓመታት ዝተሰወረት MH370 ናይ መጓዓዝያ ነፋሪት ዳግም ንምድላይ ኦሸን ኢንፊኒቲ ምስ ዝተባህለ ብሕታዊ ኩባንያ ተሰማሚዑ። እቲ ኩባንያ ስብርባር ናይታ 239 ተሳፈርቲ ሒዛ እንከላ ዝተሰወረት ነፋሪት ክርከበሉ ከም ዝኽእል ኣብ ዝጠርጠሮ ደቡባዊ ሸነኽ ህንዳዊ ውቅያኖስ እዩ ነቲ ናይ ምድላይ ስርሒት ከካይዶ ወጢኑ ዘሎ። መንግስቲ ማሌዥያ እቲ ስርሒት ምስ ዝዕወት ነቲ ኩባንያ 70 ሚልዮን ዶላር ክኸፍል፣ ምስ ዝፈሽል ግና ዝኾነ ገንዘብ ከም ዘይክፈል እዩ ተሰማሚዑ ዘሎ። እቲ ብሕታዊ ኩባንያ ኣብ 15,000 ትርብዒት ኪሎ ሜተር ዝስፍሓቱ ህንዳዊ ውቅያኖስ እዩ ክፍትሽ። እታ ነፋሪት ኣብ ወርሒ መጋቢት 2014 ካብ ከተማ ኩዋላላምፑር ናይ ማሌዥያ ናብ ከተማ ቤጂንግ ቻይና ኣብ እተመርሓሉ ዝነበረት እዋን ዛጊት ጠንቁ ብዘይተፈልጠ ካብ ራዳር ከም ተሰወረት ጸብጻባት የረድኡ። ስብርባር ናይታ ነፋሪት ንምርካብ ኣቐዲሙ ዝተኻየደ ናይ ምድላይ ስርሒታት ክዕወት ከም ዘይከኣለ እዩ ዝፍለጥ። ዜናታት ንምዝዛም ኣርእስተ ዜና ክደግመልኩም። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ተቐቢሉ ኣዘራሪቡ። ኣብ ከረን ተሳትፎ መንእሰያትን ደቂ ኣንስትዮን ኣብ ሕርሻ ዋኒን ንምዕባይ ዋዕላ ተቓኒዑ። ምምሕዳር ዞባ ሰሜናዊ ቀይሕ ባሕሪ ንልምዓታዊ መደባት ኣብ ዘሰጉም ጉዳያት ዘትዩ። ፈረንሳ ኣብ ጫድ ኣዋፊራቶ ንዝጸንሐት ሰራዊት ካብ ትማሊ 20 ታሕሳስ ጀሚራ ከተውጽኦ ጀሚራ። ኣብ ኲባ ንበይናዊ እገዳ ኣሜሪካ ዝቃወም ሰፊሕ ሰላማዊ ሰልፊ ተኻይዱ። መንግስቲ ማላዊ ኣሜሪካ ካብ ሃገሩ ትዕድጎ ናይ ዝነበረት ክቡር ዕንቁታት ቀረጽ ክትከፍል ሓቲቱ። ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።